ሰላም እዛ ቪድዮ ትሪኡ ዘለኹም ብምሉእ ማለት ተጋሩ ኮኑ ኤርትራውያን ብዘይግድስ እዛ ቪድዮ ትከታተሉ ዘለኹም ወይ ድማ ትሪእዋ ዘለኹም ሰባት ብምሉእ ማለት እዩ እንታይ ክብለኩም ደሊ ንሎማ ዓንቲ ፍልይ ዝበለ ክነግረኩም መፅአ ኣለኹ ኣብዚ ቪድዮ እዚ እንታይ መሲልኩም ንኣኻትኩም ቀፃሊ እንታይ ዓይነት ቪድዮ ሒዘልኩም ከም ዝመፅእ ወይ ድማ ንዓኹም እንታይ ከም ዝሕሸኩም ንምጥያቕ እየ መፅአ ቀዳማይ ሪኣክሽን ወይ ድማ ሪኣክሽን ቪድዮ ሪኣክሽን ማለት ካብ ቲክቶክ ይኹን ካብ ፌስቡክ ካብ ቪድዮታት ዘምህሩ ዘዘናግዑ ትምህርታዊ ይኹን መስሓቅ ነገራት እንዳኣኻኸብካ ካብቲ እንዳኣኸብካ ናባኻትኩም ምቕራብ ሪኣክሽን ቪድዮ ይበሃል ካልእ ትራቫል ብሎግ ናብ ቦታታት እንዳኸድካ ናብ ዝኸድካዮ እንታይ ግበር ከም ዝበዓልካ መዓልታዊ ዝግበርካዮ ወይ ድማ ናብ ዝኾኑ ቦታታት ሰሓብን ማራኽትን ዝኾኑ ቦታታት እንዳኸድካ እናቐረፅካ ምቕራብ ብሎግ ቪድዮ ይበሃል ማለት እዩ ስለዚ ንኣኻትኩም ንምዝንይናይ ንኣኻትኩም ንምዝንጋዕ ንኣኻትኩም ንምምሃር ማለት እዩ እዚ ቪድዮታት እዚኦም ሒዝናልኩም ክንመፅእ ኢና ባይዘወይ ኣነ ንዓኹም ደስ ይብል እዩ ዝሓሰብኮ ብሎግ ማለት እዩ ብሎግ ቪድዮ ማለት ናብ ቦታታት እንዳኸድካ እንዳቐረፅካ በቃ ገለታት እንዳገበርካ ንኣኻትኩም ቦታታት እንዳቐረፅካ ናብ ዝኸድካዮ ቦታታት እንዳቐረፅካ ሓደ ነገራት እንዳቐረፅካ ምቕራብ ሽዑ ንስኻትኩም ዓድኹም ትፈልጡ ኣብ ዘለኹም ይኹንኩም ስራሕኹም እንዳሰርሐኹም እናተዘናግዓኹም ዓድኹም እትፈልጡሉ ቦታታት እትፈልጡሉ ቦታታት ትፈልጡሉ ማለት እዩ ሽዑ ንስኻትኩም ኣብ ዘለኹም ይኹንኩም ስራሕኹም እንዳሰርሐኹም ቦታታት ትፈልጡ ካባኻትኩም ዝደለ ማለት እዩ ሳብስክራይብ ብምግባር ቤተሰብ ምዃን ቀፃሊ ንለቆ ቪድዮታት ምእንታን ክበፅሐኩም ድማ ናይ ደወል ምልክት ክትጥውዑ ናይ ደወል ምልክት ምጥዋዕ ማለት እዩ ብዝተረፈ ላይክ ምግባር ኣይትግደፉ ጠጥዕሙ ንዓኹም ቻው